ገጣምን ዳይሬክተርን ስነ ጥበበኛ ሃፍቶም ተወልደ ሃፋ እንታይ ክብል ሓቲትካ ነይሩ? ኣብ ዝበዝሕ ግጥምታትካ ንፍቕሪ ብዕምቆት ኢኻ ትገልጾ። ብፍላይ ንስምዒታት ምፍልላይ፣ ጥልመት፣ ናፍቖት ኢልካ። ኣነ ካብ ዝርእየካ ድማ ምስ ጓል ዝኾነ ፍቕራዊ ህይወት ከተሕልፍ ኣይተዓዘብኩን። እንታይ መልሲ ምሃብካዮ? እዚ እናኾነ ድማ ኢልካ። ስለዚ ምንጪ ንዓና ዘእምኑና ጸለውቲ ግጥምታትካስ ካበይ መንቀሊኦም? ክልተ እዩ። መጀመርታ ንሃፋ ቴንኪዩ ክብሎ ደሊ። ክሳብ ክንድኡ ኣይኮንኩን ኣነ ንሃፋ ማለት እዩ። ሕጂ ከምዚ ክስታይ ኣይኮነን። መሰረቱ ግን ኣነ ይነብሮ እየ፣ ምሽ? ፍቕሪ ንኽትፈልጥሲ ግድን ሓንቲ ጓል ምሳኻ ክትህሉ ኣለዋ ማለት ኣይኮነን። ሓቂ ንኽትፈልጥ ቀሊል። ይፈልጦ እየ፣ ምሽ? ኣብዚ ጎደና እኮ ብሓንሳእ ኢና ዘለና። መዓት ኩሉ ኣነ ምስ ጓል ስለ ዘይከድኩ፣ ሰሚር ኣለኻ ሕጂ ምሳይ፣ ስድራ ቤት ኮይና ጽባሕ ሕጂ ትሓተኒ መጺኻ ኣለኻ። ሌላ ጀሚርና ኣለና፣ ክትከይድ ኢኻ። ሰበይትኻ ክፈልጣ እየ፣ ሽዑ መዓት ነገር ኣሎ። ኣነ ንእሽቶ ኣይኮንኩን ብዕድመ። ሶ ዛት ይፈልጦ እየ ንፍቕሪ። እቲ ዘልኩኻ ናይ ኣቦሓጎይ ካብ ኣቦይ እየ መፅየ። ዕቤት ከኣ እቲ ዝሓልሞ ነገር እዩ፣ እምነት ኣብ ዘሎ ሽዑ ኢኻ ትሕዝ። ባይዘ ወዲ ክፍለ የሱስ ከምኡ ኢለ ንበሎ ንሃፋ። ሓደ ግዜስ ኮምፖዘር እዩ ተመስገን ክፍለ የሱስ። ናይ 40 ደርፊ ሰሪሕናሲ። ዮሴፍ ተኽላይ 40? እወ፣ ዮሴፍ ተኽላይ ኣብቲ ቤላ ገይረ ገሊጸዮ፣ ኣነ ሕጂ ክዝክሮ ይከኒ። እተን ኣዕዋፍሲ ከምዚ ይብላ ነይረን፣ ንስኺ ምስ ከድክስ ከምዚ ኮይኑ፣ ገዛ ኩለና ከምዚ፣ ስለምንታይ ኢና ምሸት ንፈላለ? ገለታት ገለቶም ስምዒታት ነይሮም። ወንዓስኪ ንስኺ ንስኻስ ቤት ገርግሽ ከይድካ ዘይትፈልጥ ጓል ሒዝካሲ ገለ ኢለኒ ነይሩ። ሕጂ ግድን ኣይኮነን ንሱ፣ ምሽ? ንፍቕሪ ትፈልጣ እንተኾይንካሲ፣ ክልተ ሰባት ኣብ ተተልዮም እንታይ ይብሉ ኣለዉ፣ እንታይ ይገድሸካ? ሰብ ክተሓራረቕ ከሎ እዩ ዓው ዝብለኩም። ሓደ ክብለካ ይኽእል እዩ። ፍቑራት ግን ሕሹኽ እዮም ዝብሉ። ሕጂ ኣነ ኸኣ ምናልባት ሃፋ ይፈልጠኒ ከይኮን እምበር ሕሹኽ እናበልኩሲ የፍቅር ከይኮን። ጽቡቕ። ገጣማይ ቋንቋኡ ዕጥቁ እዩ እዩ ዝበሃል። ንሃብቲ ናይ ቋንቋ ይፍትሾ እዩ። ብኻልእ መልክዑ እውን ኣብ ሃብቲ ናይ ቋንቋ እውን ኣበርክቶ ይገብር እዩ። ኣብዚ ትሰማማዕ ኢኻ ምሽ? ገርም። ሕጂ ኣብ ብዙሓት ሕደማታትካ ብኣኻ ጥራይ ዘይኮነሲ ብብዙሓት ከምኡ ተመሳሳሊ ጽሑፍ ዝጽሕፉ ሰባት ነዘውትሮ ዝዝውተር ቃላት ኣሎ። ተደጋጊሙ ዝመጽእ ማለት እዩ። ንኣብነት ብፍሉይ ኣብ ናትካ ሕጂ ከምዚ ዘለላይ፣ ወለላይ፣ ኮኾበይ፣ ሰንሰሎማይ፣ ሓለንጋይ ዝብሉ ቃላት ኣለዉ። ካልኦት ሓደምቲ እውን ይጥቀሙሉ እዮም። ስነ ጥበባዊ መርሃዊ ተወልደ እውን ንእግረ መንገደይ፣ ስነ ጥበበኛ መርሃዊ ተወልደ እንታይ ኢሉ ሓቲቱ እዩ? ሉለይ ከኣ ወሲኹለን ኣሎ ነዛ ዝርዝር ማለት እዩ። ሉለይ ከኣ ብብዝሒ ትብል ኢኻ ገለ ኢሉ ኣሎ። ሕጂ ካልእ ዓይነት ገለጻታት ድዩ ክፍጠር ደይከኣል ኮይኑ? ሕጂ በዚ ወይ ንሕቶኻ ብሕቶ ክምልሶ? ስለምንታይ ደመት ማመት ደይበልኩ ትርዳም? መሰረታዊ ነገር እዞም ዘለዉና ቃላት እሶም እዮም። ኣነ ንባዕለይሲ ነቶም ኩርናዓት ናተይ፣ ነቶም ዝጸሓፍክዎም ቃላት ክንደይ ሽሕ እዮም፣ ክንደይ በጽሑ ቃላት ትግርኛ እንተኢልና። ሕጂ መለይ ስለ ዘለዓልካሲ፣ ንሱ መሓሮ፣ ክቡር ስነ ጥበባዊ ኣብርሃም ኣፈወርቅስ መለይ ከይደ ከይደ ኢሉ። ሉላ ትበሃል ደርፊ ጥራይ ኣነ ልዕሊ ሸውዓተ እፈልጥ እየ። ኣቺ ሉላ ስለ ዝበልካ፣ ሓቀ መለይ ስለ ዝበልኩ፣ ኣነ መለይ ክብሎ እየ ሕጂ ኣነ። ንኣብርሃም ስለ ዝደፈርኩ፣ ናይ ኣብርሃም ኣይኮንኩን ዝወስድ ዘለኹ። መለይ እንታይ፣ ካልእ እሞ እንታይ ኢኻ ተምጽእ? ተረዲእካ? ሕጂ ኣነ ተሕርቐኒ ነገር ኣላ፣ ኩሉ ሻብ ከምዚ እንታይ ይብሉ መሲልካ? ክሳድ ሰገን ጥራይ ትመጽእ። እንታይ እያ ሰገን? ካልእ እንስሳ ክትርኢ ትኽእል እንዲያ። ኣቦይ በረኸት ሕጂ ንዓይ፣ ኩልና እዩ መምህርና ዶክተር በረኸት መንግስተኣብ። ዘውዛዋ ርኢኸ? ወርሒ ናይ ቆላ ጸሓይ ከበሳ፣ ቁርሩ ክብላ ከራሳርሳ ኢሉ። ኢማጅን ሕሰብ። ነታ ጸሓይን ወርሕን ኣብ ሰማይ ከም ዘለዋ እዩ ሰብ ዝፈልጥ፣ ዝኾነ ጸሓፋይ። እሱ ግን ናብ ከበሳ ናብ ምሽ ሓሲቡ ገለ ገይሩ። ሕጂ ኣነ ሓለንጋይ ክብል ከለኹ ሽሕ ግዜ ሓለንጋይ ክጥቀመሉ እየ። እቲ ሓለንጋይ ግን እንታይ እዩ ዝገብር ሽዑ? ሓለንጊ ገይረ ድዩ ዝገርፍ? እቲ ሓለንጋይ እንታይ እዩ ዝገብር? ሓለንጋይ ስለ ዝበልካ ኣይኮንካን። ሕጂ ቃላት ቃላት እዮም። ጥራይ ኣብቲ ልክዕ ትርጉሞም ክሕዙ ክኽእሉ ኣለዎም። ይውሕዱና እዮም ኮና ሕጂ ክንብል ከለና ሲ፣ የዒንታ ዕንጉለ፣ ክሳዳ ብሩለ። እንታይ እዩ? ሜስ መኳንንቲ፣ ሜስ ገለ ክትብል ትኽእል እኮ ኢኻ። ካልእ ኣገላልጻ የለን ድዩ? ሃገር? እሞ እንታይ ኮንካ ከምኡ ዘይትፈጥር ሕጂ? ክትፈጥር ከለኻ፣ ኣንተ በኳ ሓቲትክኒ ነርኪ። ሕጂ ሳልሳይ ግዜ ነግረኪ ኣለኹ። ቃላት ስፐሲፊካሊ ማለት ሳይንቲስት እየ፣ ገሬ ሓወይ። ካስዋ። እወ፣ ፈጣሪ እየ ስለ ዝበልካ እንዲ። ያ፣ ሕጂ ኣነ ኣብኡ ፈጠረ ኮይና ሕጂ። ዘለና። ተስኩት። ሓደ ግዜ እንታይ ኢለ መሲልካ፣ ሓደ ሰብሲ ኣምጺስ ዓራት ከምዚ ነርና፣ በዚ ጋሽ ባርካ ገለ ነርና። ማያሲ ተሓጺቡ፣ እቲ ዓራት ኣይኮይኑ። ኣታ ገለ ኢለ ሰንቢደ። ጠቐንካ ኢለ፣ ዋ፣ ክጥንጡ ኢለ። ጣንጡ ኣላ፣ ኖ፣ ማይ ተልዩ ክትመጽእ እያ ገለ። ሕጂ እታ ክጥንጡስ፣ ዋ፣ ወዲ ዋጣይ ባይ ዘ ወይ፣ ሳሙኤል ሓድጉ፣ ደራስን ዳይሬክተርን እዩ። ክጥንጡስ ከመይ ኢልካ ኢለ። ኣነ ዋላ ከመይ ኢለ፣ ኣይ፣ ምሽ፣ ሕጂ እዞም ናይ ቋንቋ መምሃራን ከሎም፣ ቋንቋ ርእሱ ዝኸኣለ ዓውዲ እንድዩ። ኣነ ዝምልሶ ሕቶ ኣይኮነን ኣብዚ። ክንብል እንተኾይና ግን ከመይ ጌርካ፣ ምሽ፣ እተን ዝጸንሓኻ ናበይ ገጽካ ትኸይድ እንድዩ። ሓንቲ ነገር ከዓ ክነግረኪ ሜሪተ። ገጠምትስ ኢሉ ሓደ ንቓላት ካብ ናይ ትርጉም ጅሆ ዘድሕኑ ወተሃደራት እዮም ኢሉ ነይሩ። ሕጂ ክብል እንተኾይና፣ ምሽ ቅቡል ነገር ከምጽእ እንተኾይነ፣ እዚ ክዓቢ እዩ ኢለ ህሉ ኸ መን ይፈልጥ ይኸውን እምበር፣ እቲ ሕቶ ክልክዕ እዩ። ገሬ፣ ክሳብ ሕጂ ዘይሰራሕካሎም እሞ ድማ ሕደማኻሲ ብናይ ክስቶ ደሃያ ወይ ብናይ ክስቶ ደሃዩ እንተዝሰምዖምሲ ምባሃኩ ትብሎም ድምፃውያን ኣለዉኻ ዶ? ኦኬ፣ ምስታ ናይ ፍቕሪ ተመሳሲላ እዚኣ ኣነ፣ ባይ ዘ ወይ፣ ንኹሉ ሰብ ሕጂ፣ ምሽ ኩሎም ኩዕሾ ትርኢ እኒኻ ኣብዚ። ኦኬ፣ ናይ ማንቸስተር ደጋፊ ኣሎ፣ ናይ ገለ፣ ናይ ገለ፣ ኣብዚ ዓድና ከዓ ናይ ቺፖኒ፣ ናይ ገለ ክህሉ ይኽእል እዩ። ቲፎዞ ኣብ ምዃን ከም ሰበይ ቆልዓ ኮይነ፣ ኣነ ዝፈትዋ ዝነበርኩ ድምፃዊት ሄለን መለስ ነይራ። ምሽ ሄለን መለስ ኣነ ምስ ጀኒፈር ሎፐዝ የመሳስላ እያ። ካልእ ነገር ተዋሳኢት እንከላ እያ፣ ኣክተር እያ። ሕጂ ቃላተይሲ ኣብ ድምፂ ሄለን ክሰምዖም ሕልሚ ነይርኒ። ኦኬ፣ ኣይተኻእለን ጸኒሑ። የቕድም ደኣ ከይህሉ እምበር፣ ኣብ ዝተወሰነ ግዜ ግን ሕጂ ምስ ሄለን ሓንቲ ስራሕ ሰሪሐስ ኪፍ ኢለ። ስለ ዝተመስስ ናይ ሄለን እያ ማለት እዩ። ጽቡቕ። ግርም። ሕጂ ናብ ውልቃዊ ህይወት ከዓ ክወስደካ እየ። ገሬ ነስመራ ከም ሆቴል እዩ ዝጥቀመላ ዝብሉኒ ሰባት ረኺበ ነይረ። እንተዝድመርሲ ኣብ ኣስመራ ዶ ኣብ ካልኦት ቦታታት ዘሕለፍካዮ እዋን ምበዝሐ? እዋይ። ከምዚ ኣነ ከመይ መሲልኪ ንህዝቢ ኤርትራ ሲ ከም ድስቲ ማሕበር እየ። ደቀ ማሕረ ጸንሕ፣ ኣስመራ መጽእ፣ ኣስመራ ጸንሕ፣ ንዓሰብ ኸይድ፣ ዓሰብ ጸንሕ፣ ንባጽዕ መጽእ፣ ባጽዕ ጸንሕ፣ ኦም ሓጀር ኸይድ፣ ተላታ ዓሸር ኸይድ፣ ገለ እዚ። ሕጂ ሓሲበሉ ኣይፈልጥን እየ እዚታት። ባይ ዘ ወይ፣ ጽባሕ እንታይ ክሰርሕ ኣለኒ ነጊርክኒ ኣለኺ ማለት እዩ። ኣስመራ ግን ከምኡ እያ ንዓይ። ምሽ? ዳርጋ ሆቴል እያ እምበር ኣይፈልጣን እየ ከማን። ግን ክሓስበላ ሕጂ። ምስዚ ቀዲመ ሓቲተካ ዝጸናሕኩ፣ ንምንታይ እየ ሓቲተካ? ዳርጋ 23 ዓመት ኮይኑ ኣሎ ኣባል ሃገራዊ ኣገልግሎት ኢኻ። ኣብ ዝተፈላለየ ቦታታት ከኣ፣ ኣብ ወራር ይኹን ኣብ ዳግም ህንጻ ሃገር ብንጥፈት ክትሳተፍ ጸኒሕካን ኣለኻን ማለት እዩ። ሕጂ እቲ ኣብኡ ዘለካ ርድኢትን ኣብ ሃገር ዘለካ ፍቕርን ኣብ ይንገስ ዘገልገለ ረኽቦ እየ ኣነ፣ እቲ ግጥሚ ክሰምዖ ከለኹ ማለት እዩ። ብሓፈሽኡ ግን ምስቲ ደፍረኻዮ ናይ ማሕበራዊ ህይወት ደርፍታት ክወዳደር ከሎ፣ እቲ ብፍሉይ ንሃገር ዝውክል ደርፍታት ዝወሓደ ኮይኑ ረኺበዮ ብቁጽሪ። ሕጂ እቲ ኣባል ሃገራዊ ኣገልግሎት ገሬ ኣሎ ሓደ፣ እቲ ስነ ጥበበኛ ገሬ ከኣ ኣሎ፣ ምሽ? እቲ ናይቲ ሓደ ገረ ህይወት እንታይ ኮይኑ እዩ ክሳዕ ክንዱ ዘይፀሓፈሉ እቲ ሓደ ገረ? ሕጂ ፅቡቕ ታተ ባይዘወይ እንታይ መሲልኪ፣ ኣባል ሃገራዊ ኣገልግሎት ተኮይንካ ኣበይ ኣለኻ እያ ኣቐዲማ ነጊረክ ነይረ። የቕድመኩም ኣለኹ መስለኒ። ድራማ ገብር እየ፣ ዳይሬክት ገብር እየ ገለ እንተ ኢለ ንፋስ ዝወሰዶ ኣይብልኒ። ኣነ ግን ነቲ ምሽ ኣብቲ ሰራዊት ከይነ ነቲ ሰራዊት ዝመደርክዎ መደብ ከኣሉ ከለኹ፣ ድራማ ክሰርሕ ከለኹ፣ ገለ ክገብር ከለኹ ኣብኡ ኣሎ። ግን ኩሉ ሻዕ ስለ ዘይተሰነደ እቲ ሰብ ኣይፈልጦን ኣብ በረኻ ስለ ዘሎ። እዚ ናይ ሕጂ ኣቐዲምካ ነጊርክን ምሽ ጸኒሕኪ፣ ነስመራስ ከም ሆቴል ኢኻ ትጥቀመላ ገለ ገለ ኢልኪ። ሕጂ እቶም ናይ ሆቴል ስራሕተይ ሰብ ዝፈልጦም ዘሎ እምበር ርግጸኛ እየ ኣብ 23 24 ዓመት እኸይድ ኣለኹ ኣብቲ ገድሊ። ክንደይ ሽሕ ሰብ እፈልጥ ማለት እዩ። ክንደይ ዙር በጺሑ ኣሎ፣ ክንደይ ሓቂ። እዚ ኩሉ ሰብ ምስ ሰምዖ ምስ ረኣየ ሽዑ እቲ ዝበልክዎም እስኺ ዘይትፈልጥዮም ክነግሩኺ እዮም። ንክልቴና ሰሚር ዘይፈልጦም ክነግርዎ እዮም። ገብረሂወት ጸሃይ እኮ ሓደ መዓልቲ ከምዚ ኢልና ነይሩ ክብሉ እዮም። ኣብ በረኻ ከምዚ ማይክሮፎን ምግዳል ማለት ከዓ ሳክት ኣይኮነን። ሕጂ እቶም ዝበልክዎም እሶም እየ ኢለካ። ኣንተ እቶም እኩባት ሕልምታት ገብረሂወት ጸሃይስ ሞት ከም ኣዳም ክብል ከለኹስ ክመውት እንተኾይኑ እሶም ክመፁ ክእከቡ ኣለዎም እምበር ምስ መጻኻ ኣብዚ ከዓ ከምዚ ባይዘወይ ሓደ ሓቂ ክነግረክ፣ መዓት ሓቅታት ኣለዎ ብድሕረይ። ሕጂ ከምዚ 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 ጌርና ከምዚ ምባል ከዓ ነውሪ እዩ፣ ሓቂ ኣይኮነን። ግን ሰሪሐላ እየ ንሃገር ብስጋ ጥራይ ዘይኮነስ በቲ ኢለ እንደ ግን መኣስን ናበይን ተምፅኦ ግዜን ኩነታትን ከ የፍቅድ እዩ። ብየን መለክዒታት ሕጂ ኣብ መንጎ ሓቅን ሓሶትን ኣይኮናን ንዛረብ ዘለና። እቶም ኣብኡ ዝበልካዮም እቲ ኣብኡ ትነብሮ ሓቀይ እሲ ኣምፂኻ ኣብዚ ክትገብሮ ትኽእል ኢኻ። እቲ ህዝቢ ከመይ ክኾነልካ ትደሊ ይብለኒ ነይሩ ኣቐዲሙ ሰሚር። ሓቀይ እቲ ህዝቢ ማለት እኮ እቲ ሰራዊት እዩ። 23 ዓመት ክንደይ ኣሎ ሓቀይ። ሕጂ ብኣካል ገይረሉ ስለ ዝኾንኩ ስኽፍክፍ ኣይብለኒ ነታ ሕቶ ዳይሬክት ንምምላስ ማለት። ሽዑ ነቲ ዘይገበርኩሉ ነቶም ፍቑራት ኣብዚ ዘለዉ ናይ ኣይስክሪም ነቶም ዝፈላለዩ ምሽ ኣዊታት ሃሊኸ ዝያዳ። ገሬ፣ እንታይ ክሓተካ ምደለኹ፣ ኣብ ናይ ስራሕ ህይወትካ ምስ መሳርሕትኻ ንናይ ስራሕ መንፈስ ዘይኮነስ ንሰብኣዊ ባህርኻ ዝትንክፍን ዝፈታትን ገለ ነገር ገጢምካ ፈልጥ ዶ? እወ፣ ገለ ነገር ጥራይ ኣይኮነን፣ ብዙሕ ነገር እምበር። እቲ ገለ ተልና እኮ እንታይ እቲ ገለ እንዲኻ ክትመጽእ ይፈቱንኻ። ከምቲ ምሽ ኩሉ ሻዕ ካብ 100ስ 10 ሕማቓት እዮም። ኣብ ዓቕሚ ይኮንኩ ብለካ፣ ኣብ ዓቕሚ ንፉዓት ክኾኑ ይኽእሉ። ኣብቲ ምሽ ባህሪ እዚ ንብሎ ዘለና ኣእምራውን ስጋውን መንፈሳውን ሓይሊ። ኣርቲስት ስለ ዝኾነ ሓደ ሰብ እኮስ ይነብሮ ድዩ? የእሙንኻ ትኸድ ትኸይድ እሞ ገለ ሽዑሲ ይሕሽሽኻ። ከምዚ ሰባታት ሽዑ ክሳብ ምሽ ንህይወትካ ዝፈታተን ነገር ይመጽእ። ሽዑ ብዙሓት ሰብ ከማን ምጭካን ክምህሩኻ ክሸጡልካ ዝደልዩ ናቶም ባህሪ። ከምዚ ብብሉቱዝ ብሸሪጥ ምሽ ኣብዚ ንሰጋገር ከምኡሲ ናቶም ምሽ ነገር ክሰዱልካ ዝደልዩ ሰባት ኣለዉ። ከምዚ ጋይድ ይገብሩኻ ሪሞትሲ እሶም ሒዞምሲ ናብዚ ኺድ ናብዚ ኺድ ኢሎምሲ ህይወት እታ ፈጣሪ ዝሃበካ ህይወት እሳ ከምንጥልኻ ዝኽእሉ ዝደልዩ ሰባት ከማን ኣለዉ። ቀዳመይቲ ሕደማኻ ከይትስንብድ። ከይትስንብድ እያ ትብል ነይራ ናይ ሩታ ደርፊ። እታ ናይ መወዳእታ ሕደማኻ እንታይ ትብል ትኸውን ትኸውን? ሓቢርና ክንሪኣ ኢና። መራ ሓሰብካላ በዚኣ እየ ዝኸፋ ገለ ኢልካ ትብላ ደቐመጥካያ ኣርእስቲ የብልካ? ኖ። እንታይ እቲ መሲልኪ ነገራት ምሽ ክነሕፅሮ ስለ ዘለና እቲ ሕቶታት ኣበይ ትውድኦ ገለ ኣይነገርኩምንን እምበር ነዊሕ እምበልኩ በዚኣ ጥራይ ብዙሕ ምተዛረብኩ። ንእሽቶ ግን ኣነ ቁፅሪ 3 ከፍርሓኒ ማለት እዩ። ነገራት ካብ ሰለስተ እዮም። ሰብሲ ሜንታሊ፣ ስፒሪቹዋሊ፣ ፊዚካሊ ፓወር ኣለዎ ተልና ዓለም ከኣስ ባሕሪ፣ ምድሪ፣ ኣድማስ ኣለዋ ተልናስ ሓቀይ ፍቕሪ ንባዕላስ ብፊደል ሰለስተ እያ ሓቀይ። ሕጂ ሎሚ፣ ኦኬ? ትማሊ ጽባሕ ኣሎ። ነገራት መዓት ሓቂ ኣሎ ኣብ ቁጽሪ 3። ኮርስ ክጅምሩ ከለዉ ዋላ 3፣ ደወል ክትውቃዕ ከላ ኣብ ትምህርቲ ኣይተደወለክን ድዩ? 3 እያ። እተን ዕድላት 3 እየን ኩሉ ሻዕ። እወ። ሕጂ ዋይ ናት ክሳብ ክንድዚ ፓወር ተዋሂቡ ቁጽሪ 3 ንዓይ ይገርመኒ እንዲ። እታ ናይ መወዳእታ እንተኢለ፣ ቁጽሪ 3 ክኸውን እየ ማለት እዩ። ክኸውን ከ ጽብቕቲ። ኣይደልን። ሰሚ። ግሪ፣ ነዚ ሒዝካዮ ዘለኻ ሞያ ጸውዒት ህይወተይ ኢልካ ስለ ዝኣመንካ ዲኻ ሒዝካዮ ዋላስ ብዕድል መብልዒ እንጀራኻ ስለ ዝኾነ እዩ? ዋ፣ ደሓር ብዙሕ በልዓ እንጀራ እኮ ኣይኮንኩን። እንታይ እዩ ዝመስለካ ከምዚ ምሽ? ይርዳእኒ ነይሩ ንዓይ። ኮሊልና ናበይ ኢና ክንምለስ? ናብቲ መበገሲ ሓይሊ፣ እቲ ሰብኣይ ኣብ ትሕቲ እግዚኣብሄር ኣምላኽሲ፣ እሱ ፓወር ነይርዎ፣ ገረወልቲ ዓረና እዩ። ሕጂ ክበልዕሲ ከም ዘይብለይ፣ ካብ ዘለካ ምምቓል፣ ንጽጉም ምሕጋዝ፣ ንሓቂ ምጥፋእ፣ ምሽ እቲ ጭውነትን ክብርታትን ገለ ሒዝካስ ልክዕ ሰብ ምዃን ዝገበር እሱ እዩ። ሕጂ እሱ ከምኡ ምስ ገበረኒ፣ ምስትውዓላተይ ብኡ ምስ ከደ፣ ብዓይነይ ዘይኮንኩ ብዓይኑ ክርኢ፣ ዓይኑ እኮ እዩ ሸይጥለይ። ምናልባት እቶም ዝቐበርዎ ሽዑ ዝቐበርዎ ንመስሎም፣ እተን ኣዒንትን እቲ ናቱ ነገር ግን ምሳይ ኣሎ ሕጂ። ተረዲኣኒ? ሕጂ ክበልዕ ዳ ደም በሊዐ ጋሕ በልዕ። ጋሕሲ ትበለና ባ። እንዳተበላዕኹ እየ ከማን። እዋ፣ ድብልዖ በዝሕ ክነግረካ። በዚ ስራሕ ትብልዖ በዝሕ እምበር፣ ቆንቂንካ ኢኻ ደባዩነ ናይ ከንቱነት ከንቱ፣ ለካስ ኣይከብርን እዩ ዓርከይ ሰብ ወፂኡ ካብ ቤቱ። ምሩኽ ገዚልካዮ ኢዱ ዝሃበ፣ ጅግና እንዳልካ ግደፍ ኣይትተዓበ። ሓቂ ይሓይሽ ልዕሊ ዓቕመይ ክርኢ፣ ዘይነብሰየ ትሒተ። ምጽሓፍ፣ ምግጣም፣ ገለ፣ ኣብ ገለ እዋንሲ ጽልእ ዶ ተብሎ? ከምዚ ካልእ ነገር ጥራይ ክትገብር ትደሊ ዶ? ምጽሓፍ ምግጣም ጥራይ ዘይኮነሲ፣ ከምዚ ምሽ ምልባም ከማንሲ ይጸልኦ ሓንሳእ ሓንሳእ። ናይ ኣቦታትና ኣላ፣ ኩሉ ሻዕ መበገሲ እዮም። ኣስኳላ ከም ዘይብለይ ነጊርኩምለይ ኢኹም። መበገሲታተይ ንዓይ ንሶም እዮም። ዓሻስ ኣንልቡ ጸደቕ ምሽ ይብላ። ሓንሳእ ሓንሳእ ዘይምፍላጥ ይሓይሽ እኮ። እንታይ ትኾን ዘለኹ ናበይ ትብል ሰብ? ስሬኻ ተቐዲዱ ከሎ ንስኻ በዚ ሓደ ነገር ክትብልሲ፣ ሽዑ እቲ ሰብ መጺኡ ንስኻ ከምዚ ክትሓትዎ ዝጸናሕኩ። እወ፣ እታ ኮንካ ደይ ትምርዖ? ናይ መርዓ ሕቶ ድዩ ብደረጃ ዓለም ሕጂ ተመጽእ? ከብዝሕ ይኽእል ነይረ እምበር ኣነ። መርዓን ቆልዓ ብዝኸድክዎ፣ ከም ኣውቲስታ ከም ዝገብሮ ተረዲኻ? ግን እቲ ዕምቆት እዩ ከምኡ ዝገብረካ። ድሕሪ መርዓ እታ ሰበይቲ መጺኣ ገለ ተይልና፣ እቲ ቆልዓ ኸ ሽዑ፣ እቶም ኣነ ዝሰኣንክዎም ዕድላት ክረኽቦም ክኽእል ኣለዎ። ክረኽቦም እንተኾይኑ፣ ኣነ ፈጥሮ ተልየ ኣብ ትሕቲ ኣምላኽ ከመይ ክኸውን ኣለዎ ትብል። ሕጂ እዚ ክትእክብ ከለኻ፣ እቲ ዝርእየካ ሰብ ከኣ ባዶ ገይሩ የቕርበካ ሽዑ። ሽዑ ክምዕደካ ከሎ፣ ደሰልችወን ነገር ባይዘ ምምዓድ እዩ። ስሕብ ኣቢሉ፣ ሰይ መሲልካ፣ ኣነ እኮ ካባኻ ይፈልጥ ነይ ገለ ሓወይ፣ ግን ክሳብ ከም ዝተገበርካስ ከምዚ ይሕሸካ ገለ ይብል። ትረዳ? እንታይ ገዲስካ ክትብሎ ይትኽእል። ክትሰምዖ ከለኻ ትፈልጦ ኢኻ፣ እቲ ዝኽዕወልካ ዘለዎ። ሕጂ፣ መጽሓፍ ግዳይ እስኺ ምልባም ምስማዕ። ብኻ እዛን ዘይህልወኒ ኢለ ሓስብ ኣነ ሓንሳእ ሓንሳእ። ብኻ ዓይኒ ዘይህልወኒ ኢለ ሓስብ። ምኽንያቱ ተዘይርኢ ተዘይሰምዕሲ ነዚ ደብተር እዚ ሒዞ፣ ነዚ ወረቐት። ሽዑ ናብ ርእሲ ናብ ውሽጠይ ኣእትየ ገለሲ ነውጺ ኣይፈጥርን ኣብ ውሽጠይ። ንምንታይ ይነብር? ንዓይ ንገብረህይወት ንኽጥዕሞ። እዚታት ገና ምሽ፣ ሓደ መዓልቲ እቲ ክርከብ ዘለዎ ክብርታት ይርከብ ይኸውን እምበር፣ ዋጋ ከፊሎም እንድዮም ኣጽኒሖምልና፣ ክንከፍል ከኣ ስለ ዘለና፣ ክኸውን ይግድን። ኣብዚ ዘለኹ፣ ኣነ እኮ ገጣማይ ሕጂ። ሆሊውድ ዘሎ ገጣማይ ቃል። ኣነ ምስ ሄለን ተሰሪሐ፣ ሆሊውድ ዘሎ ምስ ጀኒፈር እንተሰሪሑ፣ ግን ገጠምቲ ኢና። እሱ ጉዳይ ሽዑ፣ በየን ኢና ንልካዕ እያ እታ። ኦኬ፣ እኽልተ። ገሬ፣ ገለ ቀረብትኻ፣ ፈተውትኻ፣ መሳርሕትኻ ረኺበስ ኣዘራሪብናዮም ኔርና፣ የዕሊልና ኔርና። እንታይ ኢሎምኒ፣ ኣብ ለይታዊ ትልሂት ዝርከባ ማእከላትሲ ከም ዘይትረአ የዕሊሎምኒ። እቲ ናትካ ሕደማታት ኣብ ደርፊ ዘሎ ክትስዕስዓሎም ኣይትብህግን ዲኻ? ንምዃኑ ከተስተማቕሮም ዶ እቶም ናትካ ሕደማታት ኣብ ደርፊ ምስ ኣተዉ? ብስነ ስርዓት እየ ኣስተማቕሮም እንዴ። በዚ ወይ ከዓ ሳምፕል ከሎ ቅድሚ ስለ ዝሪኦ፣ ዝሰምዖ ናይ ትማሊ ስራሐይ ንሎሚ እንተብፂሕኒ፣ ንሎሚ ናብ ፅባሕ ኣይመልሳኒ። ናብ ትማልስ ኣይመልሳኒ። ንፅባሕ ከዓ ከምዚ ካልእ ማዕፆ ከፊታ እየ። ኣብዛ ሎሚ እንተሰሪሐ ግድን ናብ ፅባሕ ተብፅሓኒ እያ ባዕላ እዛ ሎሚ። ሕጂ እንታይ ማለት እዩ? ናይት ክለብ መሰረቱስ፣ እንታይ ሓስብ እየ መሲልካ? ሓደ ናተይ ኣይኮነት እቲ ሓሳብ። መለሊኮ ዝበሃል ዓርከይ ከማን ኣይኮነን፣ ብሓደ ዓርከይ እየ ዝፈልጦ፣ ግን ኬፍ ሂባትኒ። ኣብ ዓሰብሲ ቡን ንሰቲ ነይርና። ኢለስ ደሓር ምሸት ጉጅለ ባህሊ ስለ ዝነበረት ምሳና ከይዱስ፣ እታ ጉጅለ ባህሊ ከዓ ናይ ጠርናፍ እያ። ኣነ ከዓ በዚ ስዋ ሃብዎ ገለ ኣድርርዎ ኢለ ኮፍ ኣቢለዮ። ኣነ ከዓ ዝዓቕሚ ሓላፍነት ስለ ዘላትኒ ደሓን ነይረ ሽዑ። ምሳይ ከዓ ኮፍ ኢሉ ንዓይ ሒዙ ዋላ ሓንቲ ኣይከውንን እዩ። ምስ ሰተየ፣ ምስ ሰተየ፣ እንታይ ኢሉ መስለካ? ሰብ ስዕስዕ ነይሩ። ገብረ ወፃኢ ኢልኒ። ትሪኦም ኣለኻ እዞም ህዝቢ ኢልኒ። ሕጂ ብእግሮም እዮም ዝሓስቡ ዘለዉ፣ ርእሶም ኣቐሚጦም እዮም። ናይት ክለብ ርእስኻ ኣቐሚጥካ እዩ ዝእቶ። ከስዕስዕ እንታይ ክገብር ክኸይና? ቀጨውጨው ኮይኑ ክብል ኣብኡ ከይደ። እንታይ ክገብር ክኸይድ? ሕጂ ክትዘናጋዕ ከሎ ንኸዶ? ሕጂ እቶም ዝበሉኻ ጌጋ ሓበሬታ ጠቕላላ ኣይኮንኩን ዘይኣተወኳ። ከም ዘለናዮ ሕጂ ምሽ ንዕልል ኣለና። እዚ ስራሕ እዚ ወዲእና ዘናጋዕ ኢልኩም ተወሲድኩምኒ ይኸይድ። ከምዚ ሽዑ በዚ ዝነበረ ዲስካስ ንገብር፣ ግን ኣይስዕስዕን እየ፣ ምስዕሳዕ ኣይፈትውን እየ እምበር። ብውሕዱስ ሞሎቨርስ ክንደይ ኣትየ ይመስለካ? ሓንቲ ግጥሚ ክነግረካ፣ ዲኣር ፈልጣ እዩ፣ ዋላ ወዲ ቀሪን ፈልጥዋ እዮም። ፖስት ክገብራ ከማን ሓስብ ነይረ። ኣደይ ኣብ ሞሎቨር፣ ተመርዖ፣ ተመርዖ እንድያ ትብል። ሕጅስ፣ ኣብኡ ምስ ኣተኹ ሲ፣ እቲ ዝረኣኹ፣ ኣዋልድ ዝፃወቱ ኣይርዳእንን፣ ከተንብቦ ኣይትኽእልን ኢኻ። ሽዑስ ንመን እየ ክምርዖ ደልያ እዛ ሰበይቲ? ተመርዖ፣ ተመርዖ። ሽዑስ ኣብ ሞሎቨርስ ከምኡ መፂኡ። ሽዑ ከምኡ ፅሒፍ። ሕጂ ንሞሎቨር ክነጥፍ ኢለ ንኽስታይ ገለ ኣይኮንኩን ዝበለኹ። ትልክዕ እንድዩ። እቲ ሰብ በብመንገዱ ይመፅእ ትሪኦ። ስለምንታይ ስዕስዕ ኣሎ ግን ኣይርዳእንን እዩ። ኣደይ ኣብ ሞሎቨር እንተትኣቱ ነይራ ክንደይ ጽቡቕ ነይሩ። ኣይተውዕሎን እያ እምበር። ምኽንያቱ ሲ ኣዋልድና እዚአን እየን ሽዑ ካበይ ከተምጻለይ። ጓል ኮስቶ ገለ ትሕት ኢላ ትኸይድ ገለ ክትሪኣ ትኽእል እያ ኣብ ጎረቤታ። ሓንቲ ገለ ከተምጻላ። ሕጂ ናይት ክለብ እንታይ ድሌኻ ክትኣቱ መሰረቱ? ሰልዲ ክተጥፍእ? ክትባስ? ንምንታይ ክትስዕስዕ? እንታይ ስለ ዝረኸብኩ? ስኢልካ ዶ ምንጭርዓዕ በሃል? እስኻ ደስገረለይ፣ ሓደ ደስገረለይ ነይሩ ገለታት መዓት ዕዮ ገዛ ከሎ ኣብ ርእሰይ ሲ ኣብ ሞሎቨር ንዓይ ብእግረይ ከዝልለኒ ዝኽእል ሓይሊ ኣሎ ድዩ? ሕጂ፣ ገሬ፣ ሰባት ሲ ኣብ ባር ኣትዉ ምሽ ይዘናግዑ፣ ይሰትዩ፣ ይሕጎሱ፣ ይሰኽሩ። ሕጂ ንሓደ ሰኽራም ንስኻ ናይ ምስካር መሰሉ ክሕሎ ኣለዎ ዶ ትብል ወላ እንታይ? ወብርግጽ፣ ሰኽራም ሕጂ ንኣብነት ዋላ ሰማዒ ሶሪ ክሓስብ ጸኒሕና ብምንታይ መንገዲ ልዒልኩም ኣተድኖ ስለምንታይ ኣነ ንሞሎቨር ጥራይ ምሽ ገዳይ ገይረሲ ትካል እዩ፣ ዓቢ ትካል እዩ። ሞሎቨር ሻምፖ ኤክስፖ ንብላ መዘናግዒ ማእከላት ንብላ ኣላ። ስለዚ ዓበየ እቲ ትካል ቤላ ስለ ዝኾነ እቲ ናይት ክላብ ካብቶም ዘለውስ እቲ ምሽ ጽባቐ እዩ መጀመርታ ክነግር የደሊ። ከባኹሶ ኢለ ኣይኮንኩን ሕጂ ኢለ። ኖ፣ ደሓን። ተኸድካሲ ንኸይድ ዶ ተይሉስ፣ እዚ ኣርቲስት ንሞሎቨር እዩ ዝወስደካ። ሶ ሞሎቨር ክሳብ ክንድኡ ኣብቲ ናቱ ዓውዲ ዕላምኡ እንታይ ንምንታይ ምዝንጋዕ እዚ። ተሰኺርካ ግን እንታይ ኣሎ መሲልካ? ብግጥሚ ክምልሳ? ከም ዳሸመ? ሹር። በቃ ጽቡቕ። ናይ ቅድም ግጥምታት ኣለዋ። ኣነ ከማን ብዛዕባ ሰኽራማት ካብ ዝጭነቕ ነዊሕ ዓመት ኮይኑ። ሰኽራምሲ ጉጅልኡ በይ። እንታይ ኮይኑ ኢኻ ትሰክር? ሕጂ ኣንጻር ክውንነት እያ ትብል እሳ። እቲ ሰኽራም ዘዕበድበዶ በቑሊ፣ እቲ የዋህ ኣብ ባራት ሃላሊ፣ ኣእምሮኡ ኣልኮል ምስ ሓለፎ፣ ሰኽራን ከም ዛምራን ኣፉ ምስ ቆለፎ፣ ካዕቦ ቃላት ካብ ልሳን ኣርጊፉ፣ ተፈከረ ጣውላ ተደጊፉ፣ እንተጓዘመ ምድሪ ተናወጾ፣ ዘይንዕኡ ንመን ይድንገጾ? እቲ ምንታይ ንሱ ጫፋት ሓደ ሕንጻጽ ንምውሳብ፣ ኮለል ኢሉ ብግብሪ ብሓሳብ፣ ህይወት ምስ ኮነቶ ጽምብላሊዕ፣ ምድሪ ንኽትከድን ህይወታ ትቐልዕ፣ ንፈተነ ስኢኑ ምልማዱ፣ ካብ መሳልል ጸዲፉ ብምውራዱ፣ እንተ ተቐንዘወ፣ ካብ ጽሩይ ማይ ንግሆ ኣልኮል ተፈተወ፣ ስዲ ትበልዎ፣ ካልእ እዩ ስድነት፣ ባእሱ ምስ ባህሪኡ ኣንጻር ክውንነት። እወ፣ ብጣዕሚ ጽብቕቲ። ጽቡቕ ገይራ መለሰልካ። እወ። የዕጊብካኒ። Thank you። ሕጂ ምስዚ ብምትሕሓዝ ክልተ ሕቶታት ብሓንሳብ ድርብ ኣቢለ ክህበካ እየ። ሕጂ ክለብ ኣይትኸይድን ኢኻ ኢልና ኣለና። ብምንታይ ትዘናጋዕ ገሬ ሓወይ? ከምዚ እንታይ ትገብር? ተንብብ ዶ? ፊልም ዶ ትርኢ? ክትዘናጋዕ ብሓጺሩሲ እንታይ ትገብር? ምስኣ ተኣሳሲርካ ኸኣ ዓንተወይ ንሃገር ንዓለም ኢልና ንሓተካ ነርና ተተባራሪና። ንነብስኻ ኸ እንታይ ትሓልመላ ኸኣ ምሰን? ሕጂ እዚ ኣብ ህይወት ማለት ከም ሰብ፣ ከም ገጣሚ ከይኮነስ ከም ሰብ። ምናልባት ዝተጋነነ ክመስል ይኽእል እዩ ንዝኾነ ሰብ። ሓቂ ኸኣ ክዛረብ ስለ ዘለኒ፣ ኣነ ብምንታይ እየ ዝዘናጋዕ መስለኪ? ብንብዓት እየ ዝዘናጋዕ፣ ብዝኽሪ እየ ዝዘናጋዕ። ንገብረሂወት ፀሃየስ ኩሉ ሻዕ እታ ዝረኸብኩላ ዕድል፣ መብዛሕትኡ ግዜ ሰብ እዩ ጉዳያቱ እዩ ክፀንሐካ ዝውዕል። እታ ዝረኸብኩላ ሃጓፍ ግን ሽዑ ንገብረሂወት ንድሕሪት ይመልሶ። እዚ ናይ ዓንተቦ ኣብ ማሕበራዊ ናብራ ኣብቲ ሓደ ገብረሂወት ፀሃየ ምዃንሲ ነደይ እንታይ ንሓትነይ ናተይ ፋሚሊ ገለታት እንታይ እዩ እቲ ዝደልይዎ ነገር ሰማዑ እንተልዮም ኣብኡ ጅግና ድየ ኣነ? እፈልጦ ድዮም ከሰማዕ ናበይ ገጸ ይኸይድ ኣለኹ? ሽዑ ክምለስ ከለኹስ ኣነ ሓቀይ ኣደይ ከዓ ሓቃ እየ ናይ ሓቂ ክመውት ዘለዎ። ሽዑ ምፍራድ ይጨንቀኒ ምሽ? ሶዛት እየ ምስ ገብረሂወት ምሽ ከዘናግዖ ዘይደሊ ከምዚ እታ ዝረኸብኩላ ዕድል ማለት እዩ። እንተዘይኮይኑ ዋላ ንዝኾነ ኣርቲስት ክትሓትት ትኽእል ኢኻ። ኩሎም ኣብ ምዝንጋዕ ንዓይ ኣይፈትዉንን እዮም። ምኽንያቱ ከም ዘልናዮ እሶም ብእግሮም ክስዕስዑ ደሊ ተሎም ኣነ እታ ርእሲ ኣየውርዳን እየ። ሽዑ ጎንፂ ፍጥር። ትስሕቕ ተመፂኻ ከምዚ ዋ እንታይ ትብል ኣለኻ ተኾስቱ ገለ ገለ ኣነ ስርየስ ዝገብሮ እቲ መኣዲ ሽዑ ዋታ ግደፈና። ተረዲእና። ሕጂ ምዝንጋዕ ብዙሕ ከምዚ ኣይጉዳየን እዩ። እንተኾይኑ ኸዓ በቲ ምሽ ብቓንዛታተይ እየ ዝዘናጋዕ። እታ ካልኣይቲ ሕቶ እንታይ? ንነብስኻ እወ ከም ጸሓፊ ደይኮንስ ከም ሰብሲ እንታይ ትሓልመላ? ድሕሪ 10 ዓመት ገለስ እንታይ ኮይና ትረኣየካ? እቲ መርዓ ግድን ኣሎ እንዲ ደሓን ንሱ ባዕልና ዋላ ከነእትዎ ኢና። መወዳእታ ነብሰይ እንታይ ክትኮን እየ ድልያ መሲልኪ? ንፉዕ ኣቦ ክኸውን ደሊ። ናይ መወዳእታ ሕልሚ እሱ እዩ። ወዲ ድዩ ጓል ተኻባይ ዝውለድ ባዕሉ ፈልጥ። ወይ እቶም ዝውለዱ ብዙሕ ውላድ ኣይሓትን እየ፣ ስሱዕ ኣይኮንኩን። ግን እቲ ኣምላኽ ዝሃበኒ ነገር ተሒዘስ፣ እቲ ኣነ ዝሰኣንክዎ ዕድላት ኣብ ደቀይ ምሽ፣ እዚኣ ምሳይ ዘላ ርእሲ ኣብ ደቀይ ስለ ትድገም፣ ሽዑ እቲ ኣባይ ዝተዓጽወ ማዕጾ ኣብ ደቀይ ከፊተ፣ ንፉዕ ኣቦ ኮይነስ፣ ካልእ ገብረሂወት ምሽ፣ እዚ ሕጂ ጓል ኣይፈልጥን እዩ፣ ከመይ ጌርካ ንፍቐር ዝብሎስ፣ ከምኡ ኩሉ ዝፈልጡ፣ ዝፈልጥ ገብረሂወት ክፈጥር እደሊ፣ ወይ ትፈልጥ ጓል ገብረሂወት፣ ከምኡታት እቲ ናይ መወዳእታ ናተይ። ገሬ ሓወይ፣ ገጣማይ እንተዘይትኸውንስ እንታይ ምኾንካ? ሕጽር ኣቢልካ። ገጣማይ እንተዘይከውን እንታይ ምኾንኩ መስለካ? ብዙሕ ዓውድታት እንደ ፈቲነ፣ ግን ባይዘ ንፉዕ ወተሃደር ምኾንኩ። ሓያል ተዋጋኢ። ኣኸለ። ንሰብ ሰብ ዘብሎ እንታይ እዩ? ወይ እኹል ዝበሃል ሰብስ ከመይ እዩ? ሓያል ዝበሃል ሰብ ከመይ ዝበል እዩ ንዓኻ? ሕጂ እኹል ዝበሃል ወይ ከዓ ንሰብ ሰብ ዘብሎ እንተኢልና፣ መጀመርታ ሰብ ናይ እኩብ እዩ፣ መጸውዒ እንድዩ። ሰብ ግን ሓደ እዩ። ሰብ ሰብ ዘብሎ ሰብኣውነቱ ጥራይ እዩ። ኣኸለ። ሃብታም ይኹን ድኻ ይኹን ስንኩል ይኹን ጽሉል ይኹን is nothing። ሰብ ሰብ እዩ። ሰብኣውነቱ ሰብ የብሎ ንሓደ ሰብ። ሓያል ዘብሎ ኸ እንታይ ይመስለካ? ምስ ሓይሉ ሲ ምትሓት ዝኽእሎ እዩ። ምስ ፍልጠቱ ሲ ምስ ምድንቋር ዝፈልጥ እዩ። ምስ ጥበቡ ሲ ዕሽነት ዝፈልጥ እዩ ሓያል ሰብ። እምበር ሓይሊ ኣለኒ ኢሉ ሲሉ ሰብ እንዳጠሓሓነ ዝኸይድ ሰብ ኣይኮነ። ሰብ እዞም ደልኳ እዩ። ሰብ ሲ ሰለስተ ሓይልታት ኣለዎ ኢልና ካብዚኦም ኣይንወፅን ኢና። ሜንታሊ፣ ፊዚካሊ፣ ስፒሪቹዋሊ ተይልና ሲ ኣእምራዊ ሓይሊ ሓደ ሰብ ሓደ ዶክተር እንተኮይኑ ሲ ሓቂ ዶክተር ክትብሎ ትኽእል ኢኻ። ኦኬ፣ ተማሂርዎ እዩ። ካብ መፅሓፍ መምሃራን ነይሮም እዮም። ብቐዳማይ ክፍሊ ብመዋእለ ህፃናት መፂኡ ተሰሪሑ። ሽዑ ምስ ኮደስ ናይ ብሓቂ ድዩ ዶክተር? ይነብሮ ድዩ ነቲ ሞይኡ? ኮላሊት ክሕክም ድዩ ዋላ ኮላሊት ክዝንጥል እዩ ዝውዕል? ሰብ ክምሕር ድዩ ሰብ ክቐትል እዩ ዝውዕል? ሓደ ሰብ ሓይሊ ስጋ ተልዎ፣ ቆላፅም ተልዎስ ንሓንቲ ዘንቢልን ገለን ሒዛ ብዚ ሰለይቲ መስክነይቲ ውፅዕቲ ሰበይቲ ሓጊሩ ሓዚሉ ይተኸደላ ዋላ ስብል ድማ እዩ። እቲ ሓይሉ ሳብ ምንታይ ይውዕል እዩ? ሶስት ሰብኣዊ ሰብ ዘብሎ ሰብ ሰብኣዊ ሓያል ዝበሃል ሰብ ከዓ እዞም ኩሎም ፓወራት እናሃለዎ ኣሲ በቃ ንዓስ ወፃእ ራስ ብራስ ተይልና ሕጂ ንዓይሲ መን ይፈልጥ ስለ ዝቐጠንኩሉ ገለ ክመስሎ ከለኹ። ኣነ ግን ኮነሬል ክኸውን ይኽእል እየ እኮ በዚ ሽጉጥ ኣለ። ስለ ዝቐጠንኩሉ ከምኡ እንተኢሉ በዚ ተወፂኡስ ታዲያ ኮይንካ ተይሎ እንታይ ይገብር እፈልጥ። ሽዑ ደኣ ጅግና እዩ ማለት እዩ። ሓያል ደይውዳእ። ተረዲኻኒ? ስለምንታይ? ስለ ዝሓየለስ፣ ስለ ዝቐጠንኩሉኻስ ደንዲነኒ ሳክት። ታዲያ ኮይንካ ትርእየና ገለ ገለ ሳክት። እንታይ ገይረ? ምቕጣነይ ክድንቅጽ። ሃብዮ ፓይኖ ከማን ክብል ግብኦ። ካብቲ ናቱ ደረጃ ንኽመጽእ ማለት ሕጂ ሓይሊ ማለት ምዕባር ኣይኮነን፣ ምግጃፍ ኣይኮነን፣ ምፍላጥ ኣይኮነን። ሓይሊ ማለት እንታይ መሲልካ? ከለካስ ዘይምህላው እዩ። ሓያል ምስ ሓይልኻስ ተጸፊዑ ዝኸይድ ሰብ ሓያል እዩ። ካልእ ገሬ ማኪና ሒዝካ ኣለኻ ንበል። ኣብ ጎደና እናኸድካ ከለኻ ሓደ ትራፊክ ደው ኣቢልካ ኣሎ። ፓቴንቲ ተሓተተካ፣ ዘይብልካ ፓቴንቲ ግን ከኣ ትኽእል ዘዊርካ። እንታይ ኢልካ ንመለስካሉ? እዋ፣ ሕጊሲ ድሕሪ እምነት እዩ ምበልኩ። ብሕጊ እዩ ዝሓተኒ ዘሎ። ሶዛት ኣነ ግን ብእምነት ከም ዝዝውራ እየ መፅያ፣ ክእላ ምዃኑ እየ ፈሊጠ። ጅስ ሓቁ እያ፣ ኣነ ኸዓ ሓቂ እየ፣ ግን እሱ ድሕረይ እዩ ማለት እዩ። ገሬ፣ ኣብ ጉዕዞ ህይወትካ ካብ ሰባት ንዓኻ ብቐረባ ዝፈልጡኻ ኣብ ዘዕለልናሉ ኣዚኻ እሙን ሰብ ኢኻ። እዚ ምንጩ ካበይ እዩ? ብኸመይ ኢኻ እሙን ክትከውን ክኢልካ? ሕጂ ካብ ዘየለ ዝህሉ ነገር የለን። ኩሉ ሻዕ እምነት ክንብል እንተሊና ስለምንታይ እዩ? ሕጂ ከይገፍሕ ደሓን ብዙሕ ምበልና። ኣቐዲመ እውን ነጊረካ ነይረ። ኣነ ሲ ኣብዚ ሕጂ ገጣማይ ኮይነ ይዕልል ተለ፣ ገጣማይ ከማን የብሎ፣ ብሕደማ ንዛረብ ተሊናስ ገለ ንበሎ። ካበይ ናይ ኮሌጅ ወፂኻ እዩ ትሕቶ? ካብኡ ይወፃእኹን ንብል ኣለና። ኣቦሓጎታትና እንታይ ኢሎም ኢለካ? ካብ ምህሮስ ኣእምሮ ኢሎም። ኦኬ፣ ሕጂ ቤት ትምህርቲ ንዓይ እቲ ደጋጊመ ዝነግረካ ዘለኹ ኣቦሓጎይ እዩ። ሕጂ እቲ ዝብለካ ኣቦሓጎይ ሲ ደጋጊመልካ እንደ ብዙሕ ግዜ ንኹልኹም፣ ሶሪ፣ ኮሪኸ ድየ? ደጋጊመልኩም ማለት እየ። ሕጂ ኣብኡ እቲ ናተይ ምምስራሕ ወይ ከዓ እቲ ልክዕ ኣማኒ ክኸውን ዝገበረኒ ሰብኣይ፣ ፈቃር ክኸውን ዝገበረኒ እቲ ሰብኣይ። ግን ስለምንታይ ከምኡ ገይርካ ክትብለኒ ይሓስብ ነይረ እንድየ ወይ ክትብለኒ ክቐድመኩም፣ ኣቦሓጎይ፣ ኣነ እውን ከምኡ ሓስብ ነይርና ኢና፣ ንሕና እውን ሓሰብና ኣይኮና። ኣቦሓጎይ ደጋጊምካ ኢኻ ብብዝሒ። ብዛዕባ ኣቦሓጎኻ እንታይ እዩ? ኣብርሃልና። ኣቦሓጎይ ኣነ ብህፃነይ ከለኹ ኣደይ ወዲ 4 ዓመት ገዲፋትሉ ኸይዳ፣ ዓስከር ጥልያን ነይሩ። ሰበይቱ፣ እሱ ኣብ ዘይጽበዮ ምሽ፣ ኣብቲ ዘይከውን ግዜ፣ ኣብ 20ታት፣ ኣብ ገለ 30ታት ንበሎ ዋላ ድኾነ፣ እሱ እቲ ታሪኽ ሕጂ ናይ ገዛ ዋላ ከይነዋቕዖ፣ ዓይነ ስውርቲ ኮይና። ሽዑሲ ቡን ናይ ገብረስ ቃል ኪዳን ዝበሃል እቲ ሓቂ ዝበሃል ኣነ ከዓ ቆልዓ ኣለኹ፣ ወዲ ጓል እየ፣ ወዲ ይኮንኩ። ንዓና ጠራኒፉ ተሓተትና ከዓስ ንሜዳ ወፂኣ። እተን ካልኦት ከዓ ተመርዕየን ከይደን ጎጉዳይ እንዳሓምኦን እየን ዝገብረ። ጠጠው ምባል ኣብ ምንባር ዝረኣየኒ ንዓይ ኣባሓጎይ። ሶዛት እያ ኣነ ከዓ ምሽ ጠጠው ዝብል ማለት እዩ። ሓደ ሕጂ ባይዘወይ በዚ ኣጋጣሚ ክብሪ ንኣባሓጎይ ይኹን እሱ እዩ ናተይ። እሱ እሙን ስለ ዝኾነ እያ ነሙ ዘለኹ ባይዘወይ ንሕፅር ናተይ ገዲሽኒ። ትሕቲ ዞም ህልዋት ኣብ ልዕሊ ዝሞቱ ንማለቱ ንማለቱ ምንባር ይዝክር እንታይ ደኣ ክገብር ይዝክር እንታይ ደኣ ክገብር። ኣቤት ክሓስም ክልተ ምርኣይ ሓጎስን ሓዘንን። ተሓጒስዋ ናታ ንሱ ከማን። ሓፂለ እንዴ። ሓራይ ግሬ፣ እቶም ናትካ ሕደማታት ኣብ ደርፊ ምስ በጽሑ፣ ድምጻውያን ምስ ኣድመጽዎም፣ ከም ህዝብኻ ክትሰምዖም እንከለኻ፣ ገለ ቃላት ተስተማቕሮም ኣለዉ ዶ? ከም ኣብነታት እንታይ ክትጠቕሰልና ትኽእል? እወ፣ መዓት እሱ ደኣ። እዚኣ ክነልዕላ ፍቀድ ድዩ?